በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ብስም ክርስቶስ ክርስቲያን ብስም ወልድ ውሉደ ብርሃን ብስም መንፈስ ቅዱስ መንፈሳውያን ዝተሃልኩን ናይ እመቤታችን ቅድስት ድንግል ማርያም ሓዳራ ከመይ ኣለኹም? ሎም ማዓንቲ ሒዘ ዘቐረብኩ ድማ ብዛዕባ መስቀል እዩ። መስቀል እንታይ ማለት እዩ? መስቀል ንምንታይ ኣብ ክሳድና ኣስሮ? መስቀል ከ ኣብ ክሳድ ክንደይ ኢና ንኣስር? ወይ ከዓ 3-2 ምእሳር ይፍቀድ ድዩ ዝብል እዩ። ያው መስቀል ማለት ዋና ትርጉሙ ዝመፀሉ ካብ ኣማእተበ ዝብል ናይ ግእዝ ቃል ኮይኑ ኣመሳቐለ ዝብል እዩ። መስቀል ድማ መስቀሊ ማለት እዩ ትርጉም። ጌታና መድሓኒትና ኢየሱስ ክርስቶስ እትወለድ ወለተ ወለትከ በሃምስ ወመንፈቀ ዕለት እትወለድ ወለተ ወለትከ ወእቤዝወከ በመስቀል ዝብል ቃል ኪዳን ንምእታው ብ5500 ዘመን ተወሊዶም ካብ ጓልጓልካ ተወሊዶም ኣብ መስቀል ተሰቂለ ከድሕነካ እየ ብዝበለ ቃል ኪዳን ጌታና መድሓኒትና ኢየሱስ ክርስቶስ ኣብ ቀራንዮ ብኢድ ኣይሁድ ተሰቂሉ ንዓና ንደቂ ኣዳም ነፃ ዘውፀልና ኣርማና እዩ ማለት እዩ። ስለዚ መስቀል ንምንታይ ከ ኢና ኣብ ክሳድና ኣስሮ ዝብል ዝጀመሮ ያዕቆብ ዘእንበረዲ ዝበሃል ኣቦና ኮይኑ ዝጀመሮ ከዓ ንምንታይ እዩ? ሓደ ኣማኒ ንዘይኣማኒ ንምፍላይ ማለት እዩ። ኣብዚ ዘበን ንሱ ኩሎም ክርስቲያን ከሓድያን ስለ ዝበዝሑ ዝነበሩ ያው ኣማንን ዘይኣማንን ንምፍላይ እዩ ተጠቒሙሉ ማለት እዩ። ያው ብኻሊእ ድማ ብዙሕ ምክንያት ኢና ኣብ ክሳድና ኣስሮ። ብኻሊእ መዳይ ክንሪኦ ከለና ድማ ሓላዊና እዩ። በዚ መስቀል ሃይልነ መስቀል ፅንዕነ መስቀል ቤዛነ መስቀል ሃይልና እዩ። መስቀል ፅንዓትና እዩ። መስቀል ቤዛና እዩ። ብከምዚ ስለ ዝኾነ ድማ ካብ ዝተፈላለዩ ርኩሳት መናፍስቲ ንምሕላው ኣብ ክሳድና ንኣስሮ ማለት እዩ። እቲ ካልኣይ ደረጃ ያው መስቀል ንምንታይ ንሳለም ዝብል ድማ ኣቦታትና ካህናት ክንሳለም ከለና መጀመርያ ላይ ኣብ ላዕሊ ንሳለም ካብኡ መሊስና ከዓ ኣብ ታሕታይ ጫፉ ንሳለም ማለት እዩ። ክልተ ግዜ ንሳለመሉ ምክንያት ብቤተክርስትያንና ጌታና መድሓኒትና ኢየሱስ ክርስቶስ ንዓና ከድሕን ከሎ ንላዕሊ ገፁ ተሰቂሉ ናቱ በረከት ንምርካብ ኢልና ንላዕሊ ዘሎ ንሳለም ማለት እዩ። ንታሕቲ ንሳለመሉ ምክንያት ድማ ቅዱስ ጴጥሮስ ሊቀ ሃዋርያት ክሰቅልዎ ከለው ንላዕሊ ገፀይ ከይትስቅሉኒ ኣነ ክንዲ ጌታ መድሓኒና ኢየሱስ ክርስቶስ ስለ ዘይመፅእ ልቁልቁል ገፀይ ገይርኩምኹም ትሰቅሉኒ ብዝበሎ ቃል ያው ልቁልቁል ኣፉ ገፁ ተሰቂሉ ናቱ በረከት ንምርካብ ንቁልቁል ገፁ ተሰቂሉ ማለት እዩ። ስለዚ ብኻብ ምክንያት ኢና ንሳለመሉ ከምኡ ድማ በረከት ንምርካብ እውን ንሳለመሉ ማለት እዩ። ስለዚ ናይ መስቀል ትርጉም ኩልና ደቂ ኣዳም ጥራሕ መስቀል ምውቃጥ መስቀል ምምዕታብ ክኸውን የብሉን። ምስ እምነቲ ልክዕ ኣብ ሃይማኖትና ዋና ክንሕዞ ዘለና ሃይማኖት እኒአና ማለት እንታይ እዩ? ምስ ተግባር እንተኮይኑ እዩ። ምክንያቱ ሃይማኖት ዘእንበለ ተግባር ምውት ይእቲ ስለ ዝብል ቅዱስ ያዕቆብ ሃይማኖት እኒአና እንተኢልና ብተግባር ክንገልፆ ኣለና። ስለዚ ብከምኡ ምክንያት ድማ ናይ መስቀል ትርጉም ክንፈልጥ ኣለና እምበር ጥራሕ መስቀል ኣብ ክሳድና 3 2 4 መስቀል ኢና ንኣስር። እዚ ንምንታይ ኢና 3 ንኣስር ዝብል ድማ ያው ጌታና መድሓኒና ኢየሱስ ክርስቶስ ሓደ ኣምላኽ እዩ፣ ሓንቲ መስቀል እያ። ብዙሕ ምክንያት ኢና ንሕና ንጥቀመሉ። እቲ ሓደ ምክንያት ጌፅ ስለንፈቱ እዩ። ጌፅ ስለንፈቱ
ንገብሮ ካብኡ ድማ ዓለም ብዘይ ምፍላጥና ድማ መስቀል ግድን 3-4 ዓብይ መስቀል ኣቦታት ኣብ ኢዶም ዝሕዝዎ መስቀል ኣብ ክሳድና ስለንገረ ንፀድቕ ይመስለና ከመይ ኣይኮነን እቲ ዋና ትርጉሙ ክንፈልጥ ኣለና መስቀል እንታይ እዩ መስቀል እንታይ ይገብር ዝብል ከምዚ ዓይነት መጀመርያ ትርጉሙ ክንፈልጥ ኣለና ትርጉሙ ስፈልጥናዮ ከዓ ክነኣስሮ ኣለና ማለት እዩ እዚ ማለት ትርጉሙ ስለዘይፈለጥናዮ እውን ክነውፅኦ ማለት ኣይኮነን ግን ተዋና ኣብ ሃይማኖትና ከምቲ ኣሚንናዮ መስቀል ሓይልና ኢሉ ንኣስሮ ኣለና ግን ያው ትርጉሙ እውን ከምኡ ጌርና ክንፈልጥ ኣለና ማለት እዩ ስለዚ ናኖማዓንቲ እዚኣ ሕፅር ዘለት እዚኣ ትመስል ካብ ሕዚ ክንሳለም ከለና ወይ መስቀል ክነማዕትብ ከለና ወይ ስለ መስቀል ትርጉማት እዚኦም ብደንቢ ጌርና ክንፈልጥ ክንሕዝ ኣለና ኣተኣሳስራና ድማ ስኢልካ ልገይፂ 3-4 ናቦታት ዝገበርዎ ኢዶም ኣብ ክሳድ ምግባር እንተይኮነ ምስ እምነቱን መስቀል ምስ ትርጉሙን ምስ ተግባርን ሒዝና ሓደ ክርስቶስ ሓደ መስቀል ኢልና ኣሲርና ክንጓዓዝ እኒአና ማለት እዩ ከምዚ ዓይነታት ሓሳባት እናሰርሕና ኣብ ዩቲዩብ ክነቅምጥ ኢና ኣብ ኣድሕነ ዩቲዩብ ቻናል ክነቅምጥ ኢና ንስኩም ድማ ንኣትኩም ሰብስክራይብ ክስራሕ ትደልይዎ ድማ ያው ግልጽ ዘይኮነልኩም ከምዚ ዓይነት ስለ ጾም ድዩ ስለ ብዙሕ ነገራት ለለ ድማ